ሰላም ክቡራት ተመልከትቲ ቴሌቪዥን ትግራይ፣ ካብቶም ናብ ሜዳ ወሪዶም ኣብ ታዕሊም ዘለዉ መናእሰይ ጻንሒት ገይረ ኣለኹ። ሰናይ ምክትታል ክኾነልኩም ድማ ተመንየ። ሓደ ኣብ ትግራይ ዝተገበረ ግፍዕታት ኣዴታትና፣ ኣሕዋትና፣ ኣንስቲ ኣሕዋትና እንዳተደፈራ ብዓይንና ዝረኣናዮ እኳ፣ ላሞተ ሰብ ወላ ሓደ ሰብ የሞተ ኢሉ ሪፖርት ክግበር ተሎ ብዓይንና ዝረኣናዮ። እስካብ ሕዚ ዋላ ምጽናሕ ኢለ ባዕሉስ ብጣዕሚ እዩ ዝጣዕሰኒ። ሃምቶም ካልኦት ብጾት ኣሕዋተይ እጃመይ ክዋጻእ እየ መጺአ ዘለኹ። ብዝነበረ ግፍዕታት ማለት ሰብ ኮንካ ልዝግንን ነገራት ላርኣኻ ሱቕ ኢልካ ምቕማጥ ኣብ ገዛ ብጣዕሚ ጸያፍ እዩ። ያው ሕፍረት እዩ ኮፍ ኢልካ ምጽናሕ ማለት ላኸኣልካ ክትዋጻእ ላኸኣልካ ኮፍ ኢልካ ምጽናሕ ብጣዕሚ ለሕፍር ነገር ተሰሚዕና፣ ሕፍረት ተሰሚዕና። እና ናያቶም ንቕሓት፣ ናያቶም ዕድመ በሳልነት፣ ኣብ ለይ ዕድሞም በሳልነት ምዃኖም ናያቶም ሕራነ ሒዝና ኢና ኩሉ ነገር ወጺኣና ኢና። መብዛሕትኡ ጸጸት ሕራነ እኒአዎ ውሽጡ። እና እቲ ሕራነ ዝለ ከትግብሮ እዩ፣ ክዕወት እዩ። ኩሉ ሰልጣን ኣብዚ ዘሎ ዝነበረ ግፍዕታት ኩሉ ርእዩ ተጸጺቱ ዕላምኡ ፈሊጡ ዝመጸ እዩ። እቲ ዝቐረየ እጃም ክዋጻእ ኢሉ መጺኡ። ምክንያቱም ኣብ ሓደ ሓደ ትግራይ ክልላት ለሉ ጫፍ ጫፍ ኣይወጸን ዘሎ። ልኡ እስካብ መጨረሻ ተጋፊጥና፣ እስካብ መጨረሻ እጃምና ዋላ ክንስዋእ ኢና። ከምዞም ቀዳሞት ኣሕዋትና ተሰዊእና፣ ኩሉ ነገር ትግራይ፣ ዓባይ ትግራይ ንምግባር ዓላማ ሒዝና ኢና ወጺና። እና ዝወጻኹሉ ምኽንያት ናይ ዓደይ ኩሉ ነገር ወጽዐ፣ እነታትና፣ ኣሕዋትና እናተደፈራ ወጽዐ ወለድና እውን ናይ ወጽሖም ስለ ዝኾነ ንዓደይ ሓሪነ እየ ወጺአ። ኣነ እውን ኸዚ እውን ህዋጋእ እየ። ጅግና ኮይነ ከምዞም ጀጋኑ ክዋጋእ እየ፣ ጽባሕ እውን ክዋጋእ እየ፣ ሎም እውን ክዋጋእ እየ። ይምጻእ ጥራሕ። እወ፣ ናብዚ ክመጽእ ዝገበረኒ፣ ያው፣ ቅድም ኢልና ለይ ምውጻእና እኳ ብጣዕሚ እዩ ተናሲሕና ኢና። ብዙሕ፣ በቃ፣ ለይትወጽኦ ጣዕሳ እዩ ዝፈጥረልካ። ምክንያቱ ትግራይ፣ ያው፣ ኣብ ተኸቢባ ኣብ ጸልማት እና ህዝባ ንምጭፍጫፍ ሓስዮም ከምዚ ዝገብሩ ብምሉእ ዙርያ፣ ያው፣ መጎጎ በላ፣ በቃ። ከም መጎጎ ከቢቦም ከምዚ ክገብርዋ ብምሕሳቦም ብጣዕሚ ኢና ኣብ መቐለ ኮይንና፣ ብጣዕሚ ንሓዝን፣ ብጣዕሚ ኢና ንተሓባበረለን ነይርና ኢና። እዞም ኣብ በረኻ ዝኸዱ ሓደ ሓደ ኣሕዋትና ብዝኾነ ነገር በቃ ፊኖ ፕላምፕሌት ንኣክብና ድዩ ገለ ንሰርሕ ነይርና ኢና፣ ምዞም እንትን ዝበሃሉ። እና ናብዚ ብምምጻእና ህዝቢ ብጣዕሚ ደስተኛታት ኢና። በቃ እቶም ለለዉ፣ እቶም ቅድሚት ዝነበሩ ብጣዕሚ ትግራይ ኣብዚ ኣብጺሖምዋ ርኢና ብጣዕሚ ተሓጒስና። ወዲያው መቐለ ምስ ኣተዩ ደሞ ሓንቲ ለይቲ ከይንሓድር ተባሂልና፣ በቃ ሳፖርት ንኦም ክንኾኖም እኒና ኣንሕና። በቃ ብድሕሪት እሶም ተተጎድኡ እኮ ኣንሕና ክንኣቲ ምእንቲ ኢና። ቀልጢፍና ተወዲብና፣ ኣዕርኽተይ ነይሮም ደቂ ሰፈር ሓደ ሸውዓተ ሸሞንተ ዝኾኑ። በቃ መጺና ብጣዕሚ ደስተኛ እየ ምምጻእይ። እና ደስ በሃሊ እዩ። ዕላማና መሰልጠኒ ለምጸኒ፣ ኣዴታትና ዝድፈራ፣ ኣሕዋትና ዝድፈራ፣ ኣሕዋተይ ዝቕተሉ ብዓይነይ ስለ ዝረኣኹ። ስለዚ ኣሕዋተይ ክቕተሉ፣ ናጋ ሓወይ ተቐቲሉ ማለት ናጋ ንጎለል ኣነ ኣምነ ይቓሪ ስለ ዝፈልጥ፣ ግዴታ ወፂኦም እዞም ና መጀመርያ ብጾተይ ተቓሊሶምለይ እንድዮም። ኣነ እውን ድድሕሪኦም ስዒበ ናዮም ደምና ናዮም እንትን ሒዘ ንኽዋጋእ ኢለ መፂአ። እቲ ነበረ ስርዓት ኩሉ ሽኮን ህዝቢ ትግራይ ሙሉእ ዓለም ዝፈልጦ እዩ። ርኢኹሞ ኢኹም። ዋላ ብሚድያታት፣ ኩሉ ብሚድያታት ላርአናዮ ለመፀና ኢና። ኣዴታትና፣ ኣሕዋትና፣ ኣቦታትና ህንደይ ህንደይ ኣብ ፈቐዶ ሽንጥሮ፣ ኣብ ፈቐዶ ህድሞ ገዛውቲ ቀሪኡ እዩ ህዝቢ። ኸዚ እውን እዚ ነገር እዚ ሓደ ብሓደ እኒአ እዩ። ጠቕሊሉ ትግራይ ክትስዕር ኣይከኣለቲ፣ ጠቕሊላስ ገና ኣላ እዩ። እዚ ኲናት እዚ ቀጻሊ እዩ። ዝተንጠባጠበ ሓይሊ ክህሉ ይኽእል እዩ። እሱ እውን ጠቕሊልካ ንምጥፋእ ህዝቢ ሓሪኑ እዩ ተልዒሉ ካብ ኸዝልየ። ካብ ኸዝልየ ሓሪኑ ኣብዚ መሰልጠኒ እዚ እውን በበየመዓልቱ ህዝቢ ይኸትት ኣሎ እዩ። ለዓደይ ለይኮንኩስ ልመኣዝ ክኾን ሓይሊ ልፈልሖ ልበሃል ነገር ኣሎ። ለዓደይ ሓደ እጃም ክበርክተላ ኢሉ ሰልጣን እውን ላኸተተ እዩ። እስካብ መሊእኻ፣ መሊኡ እስካብ ልበሃል። በበየ ወረደአን በበየ ጣብየን ኣብ ትግራይ ውሽጢ ዘለዋ መሰልጠኛታት መሊኡ እዩ ሰልም እንድያም ኸዚ ብጣዕሚ እዩ መሊኡ እኒአ ሰብ። እና እቶም ሕማቓት ሰባት፣ እቶም ክልተ ትግራይ ክጭብጥዋ ዝብሉ ሰባት፣ ስልጣን ህርፎት ዘለዎም ሰባት፣ እሳቶም ደምሲስኻ እዩ ዕረፍቲ እምበይ፣ ካብ ኸዚ ዕረፍቲ የለን፣ ገና እዩ። እቲ ዕረፍትስ ገና እዩ ዘሎ። እና እቲ ዋና ናይና ዕላማና እውን ብጣዕሚ ጎበዝ ዝተባሃለ ስልጣን እውን ኣሎ እዩ። ዕላማ በቃ ካብ ዙ ጣብኡ ይኹን ካብ ወረድኡ ተበጊሱ ዝመፀ ሰብ በቃ እዚ ዕላማይ ከሳኻዕ እኒአኒ ኢሉ እዩ መፂኡ። ኣነ ንትግራይ ተዘይኮይነ ብላሽ በሉኒ፣ መዓዝ ተኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓዝ ተኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓዝ ተኮይነ። እዚ ናይ ማሰልጠኛ ጉዳይ ካብ መጀመርያ ጀምሩ ክሳብ መጨረሻ ን9 ኣዋርሕ ዝኣክል ወፂና ኢና ኣብ ደገ ኢና ዘለና። ኣብዚ 9 ኣዋርሕ ውሽጢ ብዙሕ ነገራት ሓሊፉ እዩ። እቲ ናይ ብዙሕ ነገራት ናይ ፀላኢ ምጭዕዓቕ ነይሩ። ኣብቲ ናይ መጀመርያ ግዜ ንማሰልጠኛ እውን ኣሸጋሪ ነይሩ። እቲ ወጣት ግን ካብ መጀመርያ ጀሚሩ ክሳብ መወዳእታ ናብቲ ማሰልጠኛ ዘለዎ ቦታ እናሃደደ እዩ ዝርከብ ማለት እዩ። ኣብቲ መጀመርያ ዝነበረ ብዙሕ ነገራት ነይሮም። ናይ ፀላኢ ኣብ ዝኾነ ቦታ፣ ኣብ ኩሉ ቦታ ስለ ዝነበረ፣ ናይቲ ናይ መሰልጠኛ ዝኣቱ ወጣት ብጣዕሚ ዘሸግር ነይሩ ማለት እዩ። እቲ ሽግር 24 ሰዓት፣ 48 ሰዓት፣ 72 ሰዓት እናተጓዓዘ እዩ ናብ መሰልጠኛ ዝኣቱ ነይሩ። በረኻ በረኻ እናሓደረ እናወፀ፣ ህዝቢ ትግራይ ኣብ ዝኸድካዮ ዘሐጉሰካ ስለ ዝኾነ እናሕደሮ መንገዲ እናርአዮ እዩ ናብ ማሰልጠኛ ዝኣቱ ነይሩ። ኮይኑ ግን እቲ ዝመፅእ ወጣት ሓንቲ መዓልቲ ኣርእኻዮ እውን ኣብ ካልኣይ መዓልቲ ውግእ ዝኣቱ እዩ። እቲ ዘሐጉሰካ ነገር እቲ ወጣትና ተጋሩ ምዃንና ኢና ክንሕጎስ። ብጣዕሚ እዩ ዘሐጉስ ማለት እዩ። ዝበልካዮ እዩ ዝቕበል። እቲ ወነ እቲ መንእሰይ ያው በቲ ዘሎ ናይ መጀመርያ ቃልሲ ጀሚሩ ኣብቲ ልዕሊ 8 ኣዋርሕ ኣብ ልዕሊ ህዝቢ ትግራይ ጨፍጨፋትን ግፍዕታትን ከውርድ ዝመፁ ብዙሓት ተሻረኽቲ ሓይልታት ኣብ ልዕሊ ህዝቢ ትግራይ ዘውርድዎ ዝነበሩ ጨፍጨፋት ነዚ ኩሉ ፀገማት ተፃዊሩ ናብዚ ናብ ጫፍ ዓወት ዝተቓረበ ጅግንነት ዝሰርሕ ዘሎ መሓዝኡን ኣሕዋቱን ንዕኡ ተኸቲሉ እስካዕ ሐዚ ዘፅንሖ ኣብ ገዛቱ በብዚ ናይ ቦታ ናይ ምውፃእ ናይ ፀገማት ሓደ ሓደ ሒዝዎ ኢሉ እውን ንምውፃእ ዘፀግመሉ ኩነታት ዝነበረ ሐዚ ወፂኡ ኣብዚ ሜዳ እዚ ሕራንኡ እናገለፀን ስልጠንኡ ብኣግባቡ እናበቕዐን ስለ ዝርከብ ኣብቲ ግንባር ከይዱ ድማ እቲ ዝተረፈ ዘይተመልአ ዓወት ዝበሃል እሱ መሊኡ ሕነ ፈድዩ ናይ ምምላስ ድሌቱ ዝለዓለ ኣብኡ ደረጃ ከም ዘለን እዩ ንግንዘቦ ዘለና እቲ ሰልጠናይ ማለት እዩ። እቲ መንእሰይ ላብዚ ክውሕዝ ዘገደዶ ሓደ ምኽንያት እቲ ዓብዪ ነገር እንታይ እዩ? እቲ ፀላእትና ብፋሽስታዊ ኣብይ ኣሕመድና ብባዕዳዊ ናይ ኢሳያስ ኣፈወርቂ ሰራዊት ኣብ ትግራይ ዝተገበረ ግፍዒ ማእለያ ዘይብሉ፣ ኣብ ዓለም ተወዳዳሪ ዘይብሉ ዝተገበረ ግፍዒ ልኡ ብምጋስ መንእሰይ ወሪዱ ላብ ቃልሲ ብቃልሱ ልኸረጋግፅ፣ ልግፍዐኛታት፣ ልደመኛታት ህዝቢ ትግራይ ዝጨፍጨፉ ሰላምን ዲሞክራስን ንምምላስ እዩ እቲ ዋና ዕላምኡ። እቲ መንእሰይ ብሓይሊ ላብዚ ክውሕጅ ከግድድ ዝገበሮ ብማንም ተፅዕኖ ዘይኮነስ ብናይ ባዕሉ ኣብ ነፍሲ ወከፍ ገዛ፣ ኣብ ነፍሲ ወከፍ መንደር፣ ኣብ ነፍሲ ወከፍ ከባቢ ዝተፈጠረ ግፍዒ ብጣዕሚ ስለ ዝሕሰቦ ጥራይ ዘይኮነስ እዚ ቃልሲ እዚ ተይተቃለስካ ካሊእ መማረፂ ስለ ዘየለ ስለ ዝመረፀ እዩ። ኣብ ገዛ ኮይንካ እውን ሞት እዩ፣ ኣብዚ ኮይንካ እውን ሞት እዩ። ነገር ግን ታሪክ ሰሪሕካ ምሟት፣ ታሪክ ሰሪሕካ ድማ ሰላም ንህዝቢ ትግራይ ሰላምን ሓድነትን ንምምፃእ ዝገበሮ ውሕጅነት እዩ ዝብል እምነቲ ኣተሓሳስባ ሒዙ ላብዙ ናይ ምስላፍ መደብ ወይ ላብ ማሰልጠኛ ማእኸል ኣትዩ ብበዝሒ ከም ውሕጅ ጎሪፉ ዝኣተወሉ ኩነታት እዩ ዘሎ መንእሰይ። በቲ ናይ ኣፍሪካዊ ጀነራል ኣሉላ ዝተሰይሙ ዝተኻየደ መጥቃዕቲ፣ ዕርቃዊ መጥቃዕቲ ዝተረኸበ ዓወትን ነቲ መንእሰይ ዓብዩ ሞራል፣ ዓብዩ ምልዕዓል ፈጢሩሉ ካብ ህፃን እስካብ ዓብዩ እዩ ክጋደል እየ ዝብል ዘሎ ኣብዚ ሕዚ ሰዓት። ያው እቲ መምርሒ ብዝፈቕዶ መሰረት እቲ ዝምልከቶ እንዳኣተወ ናብቲ ስልጠና ይኣቱ ኣሎ። ክጋደል እየ ዝብል ግን ኩሉ ትግራዋይ እዩ ኢልካ ትብሎ ትኽእል ኢኻ። ስለዚ እቲ ዋና ደፋኢኡ ኣብዚ ቀረባ ዝተሓፈሰ ናይ ተንቤን ከባቢ ዝነበረ ዓብዩ ዓወት፣ ካብ ቀፂሉ ናብ መቐለ ዝተረኸበ ዓወት፣ እዚ ተደሚሩ ነቲ መንእሰይ ትግራይ ብዓሰርተታት ዘይኮነስ በማእቲ በብመዓልቱ እናጎረፈ ናብቲ ሰራዊት ዝፅመር ዘሎ፣ ያው እዚ እቲ መበገሲኡ ኢለ እየ ዝብል ኣነ። ኣነ ንትግራይ ተዘይኮይነ ብላሽ በሉኒ፣ መዓዝ ተኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓዝ ተኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓዝ ተኮይነ። ቆሎ ክንሕወስ፣ በሊዕና ንክንስልጢ እናሓስብናዮ እምበይ ገዓት ቅጫ ክነግኒ ኢልና ሓሲብና ኣይንፈልጢ። ምክንያቱ እቲ ልውጋዕ ነበረ፣ በቃ ሰሙን ጾምኻ እኒኦ፣ 10 መዓልቲ ጾምኻ እኒኦ፣ ግድን እዚ ኣሚንና ኢና መጺና። እና ሓደ ሓደ በቃ ስኡ ኢሉ በቃ ና መከላከያ እዞም ናትና ልዩ ሃይል ርእዩ ብረት ርእዩ ልመጽእ ለኒዮ። ስኡ ኢልካ ወነ በጺሑ ሓዲሩ ልምለስ ገለ ለኒዮ። ግን መብዛሕትኡ ትሪኦ ጠንካራ እዩ፣ ጎበዝ እዩ። በቃ ልተባሃልናዮ ንፍጽም ኢና። ኣሰልጠንትና ብጣዕሚ ጎበዛት እዮም። ኣብቲ ድፋዕ ልግበር ኩሉ ነገር ትሪኦ ተለኻ በቃ ኣብዚ ኮይኖም ተምሩና ተለውና እዚ ኣንሕና ንሓስቦ እዚ ብጣዕሚ ልተፈላለዩ እዩ። ጠጠው ኢልካ በቃ ስኡ ኢልካ ቀቲልካ ቀቲልካ ትኸድ እዩ ልመስለካ። ኣብዚ ግን ሓሪፍ ስልጠና እዩ እኒኦ። በቃ ከመይ ጌርካ ከም ትማርኾ፣ ከመይ ጌርካ ድፋዕ ትሰብር፣ ከመይ ጌርካ እዚ ሓላፊኻ ትሕልዮ። ብጣዕሚ ብሉጻት ዝኾነ ሓለፍቲ እዮም ነይሮምና። ኣጋጣሚ ህዚኦም ከይዶም ዝተወሰኑ እኳ እምበይ ሓሪፍ ኢና እኒና። ኣብ ስልጠና ሓሪፍ እዩ እኒኦ። ደስ በሃሊ እዩ። ኣብዚ ሓደሽቲ ስልጠና እዚ ንምግባር ብጣዕሚ በቃ ቆሪጽና ተላዒልና ኢና በቃ ንሕና። ምክንያቱ ህዝስ እንዲያውም እንታይ ኢና ንብል ኣለና ሕዚ ሰለስተ መዓልቲ ኣርባዕተ መዓልቲ ሰሙን ድዩ ነይሩ ስልጠና፣ ንምንታይ ለይተውፅና ሕዚ? በቃ ከምዚ ከምዚ ኲናት ጀሚሩ ገለ ትሰምዕ ተለና ኣብዚ ሕዚ ብዙሕ ወግዒ ስለሌለ ግን መፅዩ ገለ ገለ ይበሃል እሞ ኣሓናስ ይኣኽለና እዩ በቃ ኣውፅና ደይ ንምንታይ ለይንሓግዞም ለይነውርዮም ንዞም ካልኦት? ኣንሕናስ ዝሰልጠናዮስ ይኣክል እዩ። ሰለስተ መዓልቲ ሰልጢኖም እኳስ ታሪክ ሰሪሖም እዮም። ስለዚ ኣንሕና ኣውፅና ገለ ኢና ኣለና። ኣብዚ ድልውነትና በቃ ብጣዕሚ ሓሪፍ እኒኦ። በቃ ኣይጠራጠር ኣነ እርግጠኛ እየ በቃ ኩላትና ኣብዚ ዘለና ኣሰልጠንትስ ያው ሞት ለሎ እዩ። ኣሕና ውፉያት ኢና። ኣሽንኳይ ንትግራይስ ኣሽንኳይ ንህዝብኻ ኮፍ ኢልካ ለሞት ኣይትቐሪ። በቃ ኣብ ልሓለፍካያ ሞት ኣይትቐርየካይ። ስለዚ ኣንሕና ድልዋት ኮይና ዝለሎ ናዞም ለለዉ ናዞም ልተወቕዑ ናቶም ልሞቱ መተካእታ ኮይና በቃ ትግራይስ ሓራ ክነውፅኣ። ኣብዚ ክልተ ሰልጠንቲ እኒኦና። መሾ ልበሃል እኒኦ፣ እዚ ሕዚ ሓደ ኮማንዶ እዩ። ስለ ኮማንዶ ለየምረና እዩ። ስለ ምሽግለ ስለ ጸላኢ ምድምሳስ ከመይ ጌርና ምድምስሶለ የምረና እዩ። እና ጽቡቕ ገይሩ ስለ ለስርሐና ኣንሕናስ ክንሰዓር ኢና ልብል ተስፋስ ጭራሽ ኣብ ርእስና ስለ ለይነሕድሮ ደንብ ገይሩ ስለ ዘስርሐና ግዴታ ንዋጻእ ኢና ንዓድና። ንሕና ኣብዚ ዘለና ምንም ትግራይ ተሓፍረልና ይኾንና ዘለና ብጾት ብጣዕሚ ኩሎ ቆሪጹ ልመጸ ብጾት እዩ። እና ንድሕሪት ንብለሉ ነገር የለይ። እኳ ያ ንዓድናስ ከፊልካ እኳ ትሞት ኣለኻ። ሓሚሙ እኳ ይሞት ኣሎ። እና ንዓድና ለይንኾነ የብልናይ። ቆሪጽና ኢና መጺና። ሞቶም ለሎ፣ ዕርቃኖም ለሎ፣ ጥሜቶም ለሎ፣ ኩሉ ዝኣሚንና ስለ ዝመጸና ምንም ይመስለና። በቃ ሕዚ ወሲንና ኢና መጺና። ወጣት መቐለስ ወሲኑ እዩ ወፂኡ፣ ወጣት ትግራይ ወሲኑ እዩ በቃ ኩሉ። ኣብዚ ዘሎ እዚ ሜዳ እዚ ወፂኡ ዘሎ፣ እዚ ስልጠና እዚ ወፂኡ ዘሎ መንእሰይ ያው ብጣዕሚ ፍሉይ ኣእምሮን ፍሉይ ድልየትን ዘለዎ እዩ። ማለት እቲ ዝምዝገብ ዘሎ ብቕድሚኡ ዝመፁ መሓዙቱ ዝወፁ ዝሰርሕዎ ዘለዉ ታሪክን ኢሎም እውን ዓበይቲ ኣሕዋቱ ዝሰርሕዎ ዘለዉ ታሪክን ምስኡ ማንዛ መሓዙቱ ዝሰርሕዎ ዘለዉ ታሪክን ኣሕሪንዎ ናብዚ ሜዳ እዚ ወፂኡ። ኣብዚ ሜዳ እዚ ኮይኑ ድማ ያው ዝወሃቦ ስልጠና ብኣግባቡ እናተቐበለ ነቲ ሜዳ ናብቲ ናይ ግንባር ንምኻድ ድልየቱ እናሓረነ በቃ ኣውፅና ኣኺልና ክኢልና ኢና ናይ ምባል ድልየቶም ክኢልና ኢና ኣውፅና ገዲም ምስ ብፆትና ኮይንና ኢና እቲ ግንባር ከይድና ንሳተፈሉ ስለዚ ዝብል ድልየቱ ውንኡን ዝለዓለ እዩ ዘሎ ሰልጠናይ። እዚ ክብል ከለኹ እቲ ዝወሃቦ ስልጠና መደበኛ ስልጠና እዚ ኩሉ ብኩሉ ብዘይ ምንም ነገር ስልጠንኡ እናተዋፀ ዝርከብ ጅግና ዝኾነ ሰልጠናይ ዘሎ ኣብቲ ናይ መሰልጠኛ ቦታ ማለት እዩ። ኣብዚ ስልጠና ደመናይ ምርር ዝበለ ስልጠና ኣለና። ዓወት ልመጨበጢ ጸላእትና ልዝቐረየ ጸላእትና መደምሰሲ ዝኸውን ስልጠና ንስልጥን ኣለና። ያው ኣብዚ ሕጂ ሰዓት መንእሰይ ዝገርፈሉ ዘሎ ናውዚ ኣብ ስልጠና ክትቦ ከለኻ ይኹን ኣብ ስልጠና ኣቀባብላ ብጣዕሚ ሰፊሕ ኣቀባብላ እዩ ዘለዎ ማለት እዩ። ብጣዕሚ ብንቕሕና ይቕበሎ ዘለዎ። ዋላ ሓደ መዓልቲ ገሊጽካ ክተውፅኦ ትኽእል መንእሰይ ዝኣቱ ዘሎ ሕጂ ማለት እዩ። ናይ ምቕባል ችግር የብሉን። ጥራሕ ናብቲ ግንባር ስዱና እምበር ኣንሕና ዋላ ምትኳስ ተዘይከኣልና ኣሕዋትና ማይ እኽሊ ክነቕርብና ዝብል መንእሰይ ዘሎ ሕጂ። ዘይተውፅና ሕጂ ተረፍ መረፍ ጸላእቲ ከየጥፋእና ይውድና ኣለዉ። ኣንሕና እውን ክንወፅእ ኣለና ዝብል ኣለዎ። ሕዚ ከዓ መሊኣ ሓራ እስካዕ ትወፅእ ትግራይ ኩሉ በብኸባቢኡ እንዳሰልጠነ ይርከብ። ነዛ ሓንቲ ትግራይ ኣብዪ ምስ መላፍንቱ ዝገብሮ ዘሎ ከዓ እዚ ከዓ ኣብ ፀሓይ ብራቕና ንርከብ። ሕጂ ፀሓይ ኣብ ትወርቀሉ ሰዓትና ዘለና ማለት እዩ። ስለ ህልውና ስለ ጀኖሳይድ ነይሩ እዚ ዘርኢ ምጥፋእ ዓሌት ምጥፋእ ስለ ዝነበረ እዚ ከዓ ኩሉ ኮነ ኢሉ ተወሲኑ ነይሩ ማለት እዩ። ንምንታይ ዋላ ንሰልጥን ኣይንሰልጥን ብዘየግድስ ንእግሪ መገዳ ክንስልጥና ዋላ እስካብ ዓንቀረው ይተዓጠቑ ስንቂ ካብ ህዝብና ዕጥቂ ካብ ጸላእና ዝብል እውን ኣሎ እዩ። ናይ ቀደም ህያብ መራሒና መለስ ዜናዊ ማለት እዩ። እዚ ከዓ ንዕኡ ሕድሪ ከይዕሩ ኢሎም እውን ዝወፀሉ በረኻ ዝጎርፈሉ እዮም። ኣነ ንትግራይ ተዘይኮይነ ብላሽ በሉኒ፣ መዓሰ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓሰ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓሰ ኮይነ። ናይቶም ወራራት በለዕቲ ሰባት ተባሂሎም ኣብ ትግራይ ኣትዮም ኣሕዋትና እናደፈሩ፣ ገንዘብና እናሓረዱ፣ ንብረትና እናወሰዱ ዘለዉ ሰባት፣ ንዚኣቶም ዘያጥፋእና ከፍ ኣይንብልን ኣይንምለስን ኢሎም፣ ስልጣና ይድንጉየና ኣሎ፣ ንኸድ ኢና፣ ክንረኽቦም ኢና ንዕኦም እውን እናበለ ብጣዕሚ ዘተባብዐካን ሰብ እዩ ዘሎ ማለት እዩ። እቲ ወጣት ብጣዕሚ እዩ ዘሐጉስ፣ ብጣዕሚ እዩ ደስ ዝብለካ ማለት እዩ። ካብ ደቂ ኣንስትዮ ጭምር ክንቃለስ ኢና፣ ብዝኸኣልናዮ ዓቕሚ ክንሽከም ኢና ኢሎም ናብ መሰልጠኛ ዝኣትውሉ መጠን እዩ ዘሎ። ብጣዕሚ እዩ ዘሐጉሰካ። ብዚ ኣሰልጣኒ ብምዃንና ኣንሕና እውን ብጣዕሚ ኢና ንሕጎስ። እናሰልጠና ናብተን ግንባራት እናሰደድና ባዕልና እውን ኸይድና ክንዋጋእ ኢና እንትንብል፣ ኣይ ንስኹም ደኣ መን ኣሰልጥኑ ክበና፣ ንስኹም ተመጺእኹም ዘሰልጥኑ ኣካል ስለ ዘየለ ንስኹም ኣሰልጥንኹም ክትውና ኣለኩም፣ ኣብኡ ክትቃለሱ ኣለኩም፣ ቃልሲ ኣብ ኩሉ እዩ ተባሂልና ክሳዕ ለማዓንቲ 8 9 ወርሒ ኣብ በረኻ ኢና ዘለና። መቐለ እውን ንባዕላ ኣይኣተናያን ክሳዕ ሕጂ ማለት እዩ። ኣብ በረኻ ኢና ዘለና። ኸዚ እውን ክንኣትያ ኢና፣ እንኳዕ ሰላም ኮነልና እምበር ኩሉ ነገር ዘይፍጸም የለን። ጸላእትና ክንሕምሽሾም ኢና። ኸዚ እውን ኣብ መስመር ኢና ክንጓዓዝ ዘለና። ንዓኣቶም ዘያጥፋእና ንድሕሪት የለን። ናብ ገዛ ኣይንምለስን። ንዓኣቶም ኣጥፊእና ኢና ካብ ገዛ ክንምለስ። ኣብ ናይ 8 ወርሒ ዝተገበረ ውግኣት ይኹን ጸላኢ ዝገበሮ ወረራት ይኹን ግፍዕታት፣ መንእሰይ ተነኣሰ ል2 መዓልቲ ል3 መዓልቲ፣ ካብ 3 መዓልቲ ዘይበለጸ እንተነዊሑ እውን ናብ ሰሙን ስልጠና ወሲዱ ብጣዕሚ ዓብዪ ተኣምራዊ ዝኾነ ስራሕ እዩ ሰሪሑ። ዓበይቲ ዓወት፣ ካላሽን ብመድፍዕ፣ ካላሽን ብታንኪ፣ ካላሽን ብቢኤም ተዋጊኡ ጸላእቲ ሓመድ ድቦኦም ኣእትዩ ሕረ ሕራይ ቀጽዕዎም እዩ። እዚ ወረያ ወረ ዘይኮነስ ብተግባር ዝተረጋገጸ፣ እናተረጋገጸ እውን ዝርከብ፣ እናተረጋገጸ እውን ዝኸይድ ዘሎ እዩ። ስለዚ ሕዚ እኒአ መንእሰይ እውን ከምቶም ቅድመና ወፂኦም፣ በተለይ መብዛሕትኡ መንእሰይ ድማ ኣብ መንጎ ጸላኢ ተቐርቂሩ ዝጸንሐ እዩ ዝሕዚ እኒኦ። ናይ ምቅላስ ቦታ ስኢኑ፣ መውፅኢ ስኢኑ ዝነበረ፣ ሕዚ እውን ከምቶም ቀዳሞት ዘይነኣሰ ታሪክ ክንሰርሕ ዝቐረዩ ጸላእትና ልምቅባጽ ኢሉ ዝስልጥን፣ ዓቕሚ ዝፈጥር፣ ብወነ፣ ብሕራነ፣ ብሞራል ላሰልጠነ ዝርከብ መንእሰይ እዩ። ኣብዚ ዘሎ እቲ ናይ ስልጠና ኣቀባብላ ሓደ ሓደ ግዜ ዝገርመካ ጸላእትኻ ዝብልዎ፣ እቶም ጸላእትና ዝብልዎ ሓቂ ኢልካ ትቕበል። እንተ ንምንታይ፣ ህዝቢ ትግራይ ኩሉ ተጋድላይ እዩ፣ ኩሉ ተኳሲ እዩ እዮም ዝብሉ። ሓቆም እዮም። እቲ መንእሰይ ህፃን መንእሰይ መፂኡ ምንም ኣይፈልጥን ኢልካ ትፅበዮ። ኣብ ስልጠና ምስ ኣተወ፣ ቀልጢፉ ኮፕ ኣፕ ገይሩ ናብ ተግባር ኣብ ምእታው በምንም ይገርመካ። በቃ ከም ሰብ ኮይንካ ትሪኦ ከለኻ፣ ሓቆም እዮም ንዓና ከየጥፋእኻ ከም ድላይካ ምዃን ይከኣልን ዝብልዎ ሓቆም እዮም ትብል። ንምንታይ እቲ ዘሎ ፍጥነት፣ እቲ ዘሎ ቀልጢፍካ እቲ ስልጠና ሒዝካ ናብ ተግባር ምእታው ዘሎ ድልየት፣ ግዜ ዝወስድ ኣይኮነን። ናይ ሰሙን ኢልካ ትሕዞ ትህቦም ስልጠና ኣብ 2 መዓልቲ ዝውድእሉ ክስታይ እዩ ዘሎ። እቲ መንፈስ ብጣዕሚ፣ እቲ ናይ ምሓዝ ዓቕሚ ብጣዕሚ ዝለዓለ እዩ። እቲ መንእሰይ ብጣዕሚ ጽቡቕ እዩ ዘሎ እዩ ዝብል። ኣነ ንትግራይ ተዘይኮይነ ብላሽ በሉኒ፣ መዓሰ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓሰ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓሰ ኮይነ። ሓዘ መቐለ ኮይና ተኣቲትሉ በቃ ንተሓባእ ገለ ኢና እናበልና ነርና ብትኽክል። ስብልኻ ብጣዕሚ ሸም እዩ ልሕዘካ። ኣንኣሽቱን ቆልዑ ብረት ሒዞም ገለ ትሪኦም፣ ኣንሕና ወዮ ኣብ መቐለ ስለ ነበርና እዩ እምበይ። በቃ ተሓፍር ኢኻ በቃ። ምክንያቱ ግን፣ እዚ ዝገበርዎ ነገር ኩሉ ነገር ንኣና በቃ ምግቢ ኮይኑና እዩ። ባይ ዘ ወይ ለሕፍር ለይኮነ ኣሕና ሳፖርት ኮይና ምጽናሕና ሓደ ነገር እየ ልብል። ምክንያቱ ጸላኢ ሓደ ግዜ ተደምሲሱ ሱቕ ስለ ለይብል እሶም ተዕርፉ ተሎ ኣንሕና ክንኸድ ንኽእል ኢና ኢልና ስለ ዝሓሰብና ንኣየ በቃ ሓሪፍ ኣድቫንቴጅ ፈጢሩልና ንኹላትና ማለት እዩ። እና መጀመርያ ተኣተለው ግን በቃ ትሽቑረር፣ እንዚኦም ከምዚ ገይሮም ገለ ትብል፣ ግን እንድሕር እስኻ ተቢዕኻ ክትሰርሕ ኢሉ ገብረካ። ባይ ዘ ወይ በቃ ደስ በሃሊ እዩ። መዓት መንእሰይ እዩ እኒኦ ትግራይ ሻላ ዕድል ሕዚ መንእሰይ ትስኣነ በቢ እንትኑ በቢ ለሓሰቦ ሃሪስኻ ኣይተሓድር ሕዚ። እገለ እኳ ኸይዱስ ኣነ ኸ ታይ ወፍየ ኢኻ ትብል። ሕዚ ንስድራ ይኾነ፣ ንስድራይ ንሰበይተይ ንቆልዓ ይኾነ። ኣነ በቃ ቆልዓ ይሃሊ ሰበይተይ ትሃሊ እኔና እዩ ኩላትና፣ ግን ከምኡ ይኾነ ሕዚ። በቃ ትግራይ ሙሉእ ህዝቢ ሓራ ተወፅዩ ኣዴኻ ሰበይትኻ ወድኻ ማለት እዩ ኢለ እየ ዝሓስብ። እና ሓሪፍ ሓቦ እዩ ፈጢሩልና ናዞም ከምኡ ኢሎም ዝመፁ ማለት እዩ። ባህልና ንምጥፋእ ትግራዋይ ንምድምሳስ ኢሎም ዝሓሰብዎ ኣይተሳኽዐሎም ኢላ፣ ብሱሩላ ይሳኽዐሎም ኢላ። ምክንያቱ ወጣት ናሃለያ ትግራይ ለይኾን ነገር እዩ እዚ፣ ዘይሕሰብ ነገር እዩ። ኣብቲ ናይ 8 ኣዋርሕ ብፃያት ዝገበርዎ ከዓ ብጣዕሚ ዘሕርንና ዘሐጉስ ነገር እዮም ገይሮም። ኣሰርናዮም ለተኸቲለ ክኸድ እየ ልደሊ። እዚ ምንም ለየጠራጥር ነገር እዩ። ካብ ስልጠና ለፅቡቕ ስለ ዝኾነ ኣብቲ ጦርነት ኣቲና ለስ ከምና እኒ ቀሺ ገብሩ ታሪክ ዝሰርሐ ከምና ሞራብና ሓየሎም ኣርኣያ ሃምናኣቶምስ ታሪክ ንሰርሕ ኢና ንሕና። ተወሳኺ ታሪክስ ትግራይስ ተወሳኺ ታሪክ ሃም ለለዋ ጅግና ምዃናስ ነመስክረላ ኢና። እቱ ዝነበረ ናይ 8 ወርሒ ኣብ ከተማታት ይኹን ኣብ ገጠራት ነበረ ጭቆና፣ እቶም ኣሕዋትና እውን፣ ዓበይቲ ወለድና እውን ብዓቕሙ ዕጥቅና ካብ ጸላኢና ዝበሃል ነይሩ፣ ቀለብ ካብ ህዝቢ ተቓሊሱ እዩ ኩሉ። ኸዚ እውን እቱ ኣብዛ 8 ወርሒ ዝተገበረ ቃልሲ ወፂኡ ህዝቢ መቐለ ይኹን ህዝቢ በቃ ጠቕላላ ትግራይ ብታሕጓስ፣ ብታሕጓስ ማለት እዩ፣ ኣይግለጽ እዩ፣ ኣይግለጽ እዩ። ብታሕጓስ እዩ ተቐቢልዎ። እና ንሕና እውን ገና መሊኡ ስለ ለይተጸረገ ልኡ ኣብ ሽቶ ውዒልና እቲ ነገር እሱ ሙሉእ ብሙሉእ ዓይኒ ንዓይኒ ገጽ ንገጽ ትረኣየሉ፣ ኣብ ደገስ ሃም ደሳኻ ትህርሰሉ ነገራት ምፍጣር እዩ። ትግራይ ኣይንብርከኽን። ኩሉ ግዜ ብቕልጽሙ እዩ። ማንም ልሕግዞ የለ ኢሉ ትግራዋይ። ባዕሉ ባዕሉ ግን ብቕልጽሙ ዘለኣለም ብቕልጽሙ እዩ ልቃለስ። ኸዚ እውን ትግራይ ትሰፍሕ ትለምዕ ናይ ልምዓት ክትኸውን ኢና ንደሊ። ኩሉ ህዝቢ እውን ሆ ኢሉ ጨሪሑ ወፂኡ እዩ። ትግራዋይ ባዕሉ ዘይኮነስ እቲ ጸላኢ እውን ዝመስክሮ ጅግንነት ኣብቲ ናይ ትግራይ መንእሰይ ዝተረእየ እዩ። ትግራይ መንእሰይ ጥራሕ ኣይኮነን፣ ህዝቢ ትግራይ ከም ሓደ ኮይኑ ካብ ዓብዪ ክሳብ ንእሽተይ ወዲ ጓል ከይፈለየ ሓደ ኮይኑ እዩ ተቓሊሱ። ኣብዚ ዝነበረ መሪር ግዜ 8 ወርሒ ኩሉ ትግራይ ብጨፍጫፊ እዩ ተወሪሩ ነይሩ። መሰልጠኒ ግዜ እውን ኣይነበረን፣ መሰልጠኒ ቦታ እውን ዝፍለጥ ኢና ጎይኻ ምስ ናይ ኣየር ድሮናት፣ ምስ ናይ ኣየር ደብዳብ፣ ምስ ከቢድ ቁምብላ እናተቓለሰ እዩ እቲ ስልጠና እውን እናወሰደ ነይሩ። ሓፂር ግዜ ሰልጢኑ ናብ ስራሕ ዝኣትወሉ ክስታይ ነይሩ። እዚ ግን እንታይ እዩ፣ እቲ ወነ፣ እቲ መትከል፣ እቲ ህዝባውነት እንድሕር ሃልዩ፣ ዘይብፃሕ ነገር፣ ዘይርከብ ዓወት የለን። እዚ ተበጊሱ ህዝቢ ትግራይ ተሞይቱ፣ ተበቲኑ፣ ተጨፍጭፉ ዝበሃል ነበረ መንግስትና እውን፣ ህዝቢ ዝመረፆ መንግስቲ ብሕሩጭ መሲሎሞ ዝነበሩ፣ ንፋስ ዝወሰዶ ሕሩጭ ተባሂሉ ዝነበረ፣ ያው ሕዚ ናብ ዝነበሮ መረበቱ ተመሊሱ ስራሕ ጀሚሩ እኒሀ። እዚ ማለት እንታይ እዩ? ካብ ዝዓበየ ክሳብ ዝነኣሰ ከም ሓፂን ሓደ ኮይኑ ተሪሩ፣ ኣብ ዝተዋህቦ መደብ ፈፂሙ፣ ውፅኢታዊ ዝኾነ ስራሕ ስለ ዝሰርሐ እዩ። ስለዚ ትግራዋይ ጥራሕ ኣይኮነን፣ ፀላኢ እውን ዝምስክሮ ጅግንነት ናይ ትግራይ ተዛሪብካ ዝውዳእ ኣይኮነን፣ ናይ ትግራዋይ ማለት እዩ። ስለዚ እቲ ዝነበረ ሞራል፣ ያው እቲ ተግባር እቲ ውፅኢት እዩ ባዕሉ ክሕቁኖ ዝኽእል እየ ዝብል። ያው ፀላኢና መሊኡ እስካዕ ዝምሰስ ንሕና ዘለና ሓንትን ሓንትን ምቅላስ እያ። ፀላኢና መሊኡ እስካዕ ዝጠፍእ ከዓ ደንበርካ ምሕላው እዩ ማለት እዩ። እዚ ከዓ ኮነ ኢሉ ከይዱ ማለት ኣይኮነን። ሕጂ እዚ ካሊእ ተንኮል ሽርሒ ዝፍሕስ ዘሎ። ነዚ ከታይ ክንከውን ኣለና? ዕጥቅና ኣስጢምና ክንጸንሕ ኣለና እዩ። ያው ንድሕሪ ሕዚ መጺኦም ዝስልጥኑ ክመጹ ከለዉ ካብ ገዝኦም ወዲኦም ክመጹ ኣለዎም። ብደንቢ ሓሲቦምሉ እንታይ እዩ ስለ ቃልሲ ትርጉሙ ፈሊጦሞ ክመጹ ኣለዎም። ትግራይ ትስዕር። ኣነ ንትግራይ ተዘይኮይነ ብላሽ በሉኒ፣ መኣሰ ኮይነ ኣነ፣ ኣነ ንትግራይ ተዘይኮይነ ብላሽ በሉኒ፣ መኣሰ ኮይነ ኣነ፣ ኣነ ንትግራይ ተዘይኮይነ ብላሽ በሉኒ፣ መኣሰ ኮይነ። መንእሰይ ትግራይ ናይ ኣየታቱ ጀጋኑ ይደግመሎ ዘይኮነስ፣ ልዕሊኡ ክሰርሕ ከም ዝኽእል እዩ እቲ ተኣምር ዘርእየካ። ሕዚ ኣብቲ 17 ዓመት ዝነበረ ቃልሲ ኣይድገምን ኢልና ኢና ንሓስብ ነይርና። እቲ ንሰምዖ፣ ንሪኦ፣ ቅድሚኡ ዝሓለፈ፣ ሕዚ ዘሎ ወለዶ ይደግሞ ኢልካ ዶ ትሓስብ ተባሂልካ ኣይድገምን ኢኻ ትብል ነይርካ። ካብኡ ዘይንእስ፣ ልዕሊኡ እቶም ሓለፍትና እውን ዝብልዎ፣ ልዕሊኡ ዝኾነ ታሪክ፣ ተኣምር ዝኾነ ታሪክ ዝሰርሕ ወለዶ እዩ ዘሎና። እሶም ስለ ዘለዉ እዩ እቲ ዓወት እውን፣ ተዓጻጻፊ ዓወት ኣብ ሓጺር ግዜ፣ ብውሑድ ክሳራ ናይ ሽሾ ዝኾነ ሰራዊት ናይ ሓንቲ ሃገር ጥራሕ ኣይኮነን፣ ናይ ዓድና ናይ ኢትዮጵያ ትበሃል ዓዲ ጥራሕ ኣይኮነን፣ ናይ ገራውትና ክልላት ዕጡቓት ኩሎም ካሊእ ሃገር እውን ተወሲኽዎ ናይ ኤርትራ ወረርቲ እኒአው። ሓንቲ ክልልስ ንሰለስተ ኣርባዕተ ሃገራት ጠጠው ኣቢላ ዓወታት ተረጋግፀሉ ስራሕ ዝተፈጠረ በቶም ጀጋኑ መሪሕነት እዩ። ያው ድሕሪኡ እቲ ዝወለዶ ድማ እቲ ናቶም ጅግንነት እንዳሓዘ ልዕሊኡ እንዳወሰኸ ዝሰርሐሉ መንገዲ ተፈጢሩ። ያው ዝሪኦ ኣለኻ ንሳቶም እቶም ጀጋንና እውን እናሃለዩ እቲ ተግባር እቲ ዓወት እውን ያው ናብ ተግባር ተበፂሑ እቲ ዝበዝሕ ናይ ትግራይ መሬት ዋላ ሓራ ተወፀ ሓደ ሓራ ዘይወፁ ዞባታት እኒኦና፣ ናይ ትግራይ መሬት ብወረርቲ ዝተትሓዙ መሬታት እኒኦና። ካልኣይ ሕዚ ዋላ ገዲፎሞ ተዝወፁ ፅባሕ ንጎ ተመሊሶም ክወቕዑና ምዃኖም ይፍለጥ እዩ። ስለዚኦም ተመሊሶም ትግራይ ትበሃል ዓዲ ከድኻ ወሪርካ ዝምለጠሉ መንገዲ ደመቻቸም ክምለሱ የብሎምን። እዚ ማለት ቃልሲ ገና ኣይተወደአን ማለት እዩ። ስለዚ ፀላእትና ፅባሕ ቆላሕ ኢሎም ከም ዘይርእዩና፣ ፅባሕ ተመሊሶም ውግእ ከም ዘይኸፍቱልና፣ ንሰላምና ዝዘርግ ነገር ክሻብ ክፈጥሩ ዘይኽእሉሉ ደረጃ ንምብፃሕ ቃልስና ቀፃሊ እዩ ማለት እዩ። ዓወት ኢና ጀሚርና እምበር ተጠቓሊሉ ኣይተወደአን እቲ ዓወት። ስለዚ እቶም ጀጋኑ ሽካዕ ሕዚ ተቓሊሶም ዘምፅዎ ዓወት መወዳእቱ ክነብፅሕ ኢና ዝብል ሕራነ እዩ እኒኦ ኣብቲ ሰልጠናይ እውን። ትመፅእ ተለ እቲ ሰልጠናይ ተትርኢ በቃ ክንኸይድ ክነብሩ እዮም። በቃ ከይድናሲ ምስኦም ኮይንና እቲ ናቶም ጅግንነት እውን ሒዝና ልዕሊኡ ክንሰርሕ ስዱድና እዩ እቲ ሰልጠናይ። ኣነ ንትግራይ ተዘይኮይነ ብላሽ በሉኒ፣ መዓሰ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓሰ ኮይነ ኣነ ንትግራይ ተዘይኮይነ ብላሽ በሉኒ፣ መዓሰ ኮይነ። ጸላእትን ደመኛታትን ትግራይ ንሓንሳእን ንሓዋሩን ሓመድ ድበ ኣትዮም፣ ትግራይ ውሑስን ዘላቕን ሰላማ ረኺባ መሰል ዓርሰ ውሳነኣ እውን ክተረጋግጽ ጀጋኑ ደቃ በቢከባቢኡን በቢግዚኡን ናብ ሜዳ እናወሓዙ ይርከቡ። ትግራይ ነቕ ዘይብል ቁጠባኣን ሰራዊታን ሃኒጻ ተፈራሒትን ተሃራፊትን እትኾነሉ ግዜ ርሑቕ ኣይክኸውንን። ዝኸበርኩም ተመልከትቲ ቴሌቪዥን ትግራይ፣ ንሎማዕንቲ ዘዳለኹልኩም ምድላው ኣብዚ ተዛዚሙ። ኣብ ቀጻሊ ብኻሊእ ምድላው ክሳብ ንራኸብ፣ ምስ ዝተረፉ ምድላዋትና ሰናይ ጻንሒት ተመንየልኩም።